فركا كمينا علي ساي ساي أما كلي فترة بسرة عبدو بني فتر باسرة عم سحري فترة مزرة عن سماي فترة فشرة أي تتقابل لي حتواني ويبلو ويبلو داك ماي كيتلحلو أي تتقابل لي حتواني ويبلو ويبلو داك ماي كيتلحلو للعلي أبا تفتر سمدري أب عصبي فتر قم بحري أب سحلي فتر أب قارورا راس كيساري فتر راس نوميرا أي تتقابل لي حتوهاني ويبلوني ويبلو تاق ماي كيتلحلو أي تتقابل لي حتوهاني ويبلوني ويبلو تاق ماي كيتلحلو أساس بقانا معلل يا أخذك عنه الشنقلل حتو خمل سبع لغا أنا من انساي كبر خلقا عالم تقدمي تونجف نسخاب لندا تلفلف نسخاب قلت تلفلف عدنا مسمع بالك على دم نسخات تواي ترقم زبني تاريخ سلام تخطاتلتنا زي channel كما تكونوا تبوك تكونوا ناي وترو تمنيتنا بهجنانيو لو مو وين كم توترو بتعم زخانة مخفتي تينالكم علنا بزح صفيع زخانة تنتنا دم حزنا غريبنا لنا أولمبيك سا باريس جبر زلو كاب معلتنا معلتي كاب حماقنا بزجادة دي خيدالو قدامي صفيعتنا تونجن سقطنا هزب سلازبرتعم سئلتات حبو فيديوتات كدم تسجميرو مالو انتايو تزجبرو زلو كن ريينا انت حليف مالتيو صنع قصصر ناي سئليوم جيروم زلو بمقتل إثيوبيا ناي باتيرا قدايناتهم زجرم ملكع حزو يخيل الله كريينا سون إسرائيل نحد ناي حماس حلافي قتيل الله زحزن كستاتيو ناي جبرو سودوم أزارا بنت عرسي الستراي كيكون أبطال أولمبيك ستجبرو سودوم بغمي من قدات يلها كان رينا أب حبرة سبنا ونحد حدث سنتات أب سوشيال ميديا دراهو كزارة بولوز دل نجارات هلني سلزي سفع زخونة تناكل ونا يبرحت هايمانوت ناي فرنسا ذهبوا جبر ملسون كان رينا so this is going to be very interesting and very timely story مجمريا جن كلت عقد دس بوليتيكاويان معبالتات الله بوم كنجمرينا كلت يوم دما أمريكا إذا تياتلون زلايا listen now like جبرو support جبرو please comment دما قدفو Secretary saying there's always room for diplomacy given these latest developments. Is that really still the case? Well, there are as many things pointing to a possible escalations as there are for a possible status quo. Obviously, ريوز اللهم زي إسماعيل حنانيا زبهال ناي حماس وزعتنيا دبلومات كمدما أبزخول وزة السلام زساتف زنبري أب إيران بفولي إسرائيل مخانا زت أراتر يبلونجن تقتلوا كم استرغبين السن بوديغاردون كم استقتلوا هذا عبي بريكنج نيوز كوين زولو كنتاتيو زنتاينا نرزلنا إسرائيل الأمريكان بفتسم كأمانو زي كل حجرات مخانا بفتسم يزبلكم لأنكني زت السلام تباهلو ناب قطر ناب قلن كنديشم قلنا تغيرو تقريب له زت السلام نتباهله جبر ملسناتهم تغيرو مالو بفلاين إيران قبل الإيران جيراتو زلا إسرائيل من البعض زوم إيران عدل انت رقيبهم من إسرائيل كسع كندي حنا خمزة لهم كتفلتقت كل لكم إيران كندي حلفتها قتيلات الله زلا إيران كم زجيرة كبلو خلو إيران زجبرتهم يبلو من كل تي إسرائيل تجبرني إيران جن ميديا ريبورت هاي جبروني عملت نزح حبريتازي شفينا ملو أي زار بولنيهم تقتلوا قالهم زبلوا من قتلوا أي فلتوني أحطوني يوم كا investigate هاي جبروني إسرائيل كم قتلوا بمتاخد فلت إسرائيل أمريكان يدوم كم زلوا بمتاخد فلت مثل عتاي جبروني مرمراي جبروني ناي كانت تقينقه ثم جازيت أنياتات كابها ما حخل خوص يوم زفتنو إسرائيل الأمريكان زجبروا تقينهم جن ولا نورد ستريم تقينوا نقصقول لنا دارين أوروبا أزم مسنا برا مسنو تبتشينو خلو بفلوس الرح التقاطين خلو زحتت يلن ميديا حتى حجراتي حتى تم انت تباهلو حدا نجر أمريكا إذا اللوا إسرائيل إذا اللوا مالتي زيادة مستير ده رجينا خنفلتها من هريمو من قال مالي انت الصوم دي بلوم يدوم جن سقط قطع حجرات كل وين زقد حجرات كل وين كالس أجمات أب سربيتنا يا راشا هذا بوليتيكاو سور زبلوه أبز حلفة وان تقتيلو تباهيلو زخول أوروبا كما يقرعني رامو ده دغه راشا يكون تنقتلات تخيلهم بعلم بوتين يدو ينبرون دك موت كلاب تموت ناتو يلهم كبعلم تمين سري ميديا بنيويورك تايمز دي قال ملا حبريتاوتي ስለዚህ ንሳቶም
دين ولا نتكان لسخا زي قبر كايا بعليها نخل قبلك التميديا زي قبرون زي تزاربون دوكومنتاري بعد تويتيو مس ناي كوخب شلمات يبا قالي يبل بقى بزعبو انترفيو يقبر كم يلا سو انت يسكي حدا عليه توزن بري عليتاوي كمزي نبي حكي حماق بزعب عليتاتنا هزبي بس بالله بسألمتم بخالن زارب زنبري ناي نازي تقتال زنبري جن نعتاتهم نتا أجنداناتهم مسارح سلا زنبري نبوتين كالي لهم دما يدلي وصل زنبرو أبصر بيت كله ميتو راشان هنا قتلنا لهم سونيهم كا سمك قتلون لذي التأكيدا ناي أمريكان بوليتيكاوي صوتا ناتومن التميديا دما كسع كندي ناتوم بروباغندا كمزي مهوراتن اكسبرتسن كوينو مزيوم كراباتا كند قالت الله بيلوم ليك اونت كمسلو ابز تلفزيون كتريوم كلهم نعاخا نختالو اليوم نعاخا تالي لهم تاي كرامو وي نعاخا تالي لهم تاي كرخبيهم ولا حنت كرخ بيكونوا تايم كغبرز دليو نسخا وي كما خات حزب تاكيبو نتمنجس كغيرو سلازغل ننفسو كفزبي بتن السمز دليوات حساسبا كم زخيت كغبرو لهم اذا عينتا كايدا لهم دما سالا سوشيال ميديا سالا تيك توك سالا يوتيوب سالا قلمله زبنا حليفيو اجي كابو تصرم وصاي خي سلازلو عقل صباتون عقل صبات ويكا ناي desperation كايدا نرلنا. This is a huge blow and a huge message to the Iranians, because this, of course, happened on their soil, in their capital. Ismail Haniyeh was under their care at that moment, and it also happens about 24 hours after that strike. تريو زلهم زيو أب إيران أمريت إيراني تقتيل زلو زعجن إيران ناي بحكيهم حريقهم زلو تقطعهم زلو جن أنت يوم مخ قبرو يدن قصو خيام بتحرك تريهم كلها مالت أنت العالم كتواجع يتخليها زخول أوروبا أمريكا دقافيو أمريكا بعبيلو كتسو بيت تريهم زلون كتكمهم تري بقى خدهم لهم كتسو بيلهم معناته تمالي ما راح يبريزنت ناي تهاجر من مصر بدأت وسائل زركبوا عبيتي ديليجيشنز بمنتهى كم سقط لا يفلتوني ميتهم قدمي كندي وتهدراين حلفتي ساينتيست ناتهم ليك اونتنا نيكولير ناتهم تقتيلهم يوم كل ذاتهم دما ناتهم ترترا كل جزء اسرائيلي ترترا ناتهم ترترا ناتهم كاب اسرائيل ترى يكون مس اسرائيل كامن يالو امريكا لو كلتا زيوم يمترترسو كاب ترترام دما نا بدغ خوص يكولونيا ايد ناتهم الله يمبزات جزء سنتاينا نرزلنا ابزي እዚ ኩነታት እዚ ሕዝብላን እስራኤልን ንክዋግዓ ኣብ ዝፋጠጣሉ ዘለዋ ቅድሚ ዝተወሰነ ሰዓታት እውን ኣብ በይሩት ርእሲ ከተማ ናይ ሊባኖስ መጥቃዕቲ ገይሮም ሓደ ሓላፊ ናይ ሓማስ ናይ ሕዝብላ ነቲ ሓላፊ ክንቀትሎ ፈቲና ኢሎም ክሳብ ሕጂ ግን ቀቲሎም መደም ኣይቀተሉን ኮንፈርምድ ሓበሬታ የብለይን በቲ ኮይኑ በቲ ግን እቲ ዝግበር ዘሎ ኣካይዳ ውግእ ትደሊ ነተንያሁ ውግእ ይደሊ ከም ዘሎ እቶም ሕዝብላ ድማ ግብረ መልሲ ክህቡ ኣይደልዩን እዮም ዘለዉ ምክንያቱ ውግእ ይደሊ ከም ዘሎ ፈሊጦም ኣለዉ ነቲ ውግእ ምስኦም ዝደልዮ ዘሎ ብኡ ገይሩ ስልጣኑ ከናውሕ ከም ዝደሊ ስለ ዝፈልጡ ዘለዉ ክዋግዎ ይደልዩ ኣለዉ ዓቕሚ እውን የብሎምን ሓቂ ንምዝራብ ክንዱ ዓቕሚ የብሎምን ነፍሶም ዝኽእል ዓቕሚ ኣለዎም እንተተዋጊኦም ብዙሓት ኬላታት ከም ዝብልዎ ንእስራኤል ዓብ ዳመጅ ክገብሩላ ከም ዝኽእሉ እዮም ዝነግሩ ግን እስራኤል ድማ ከም ሕሱም ክድምስሶም እያ ብፍላይ ነቲ ሊባኖስ ልክዕ ከም ዝቃዛ ገይራ ክድምስሶ ዝኽእል ኣፅዋር ኣለዋ ነቶም ሰራዊት ናይ ሕዝብላ ከጥፍዎም የማይጥፍዎም ካላረሲ ነቲ ሃገር ግን ክድምስስዎ እዮም ዲስ ኢዝ ፎር ሹር ስለዚ ነዚ ስለ ዝፈልጡ ድማ ትያቶ እናተዓመፁ ከለዉ ዳርጋ ስቕ ኢሎም ይኸዱ ኣለዉ ክበሃል ይከኣል ዝሓለፈ ህፃናት ተቐቲሎም ነይሮም ኢሎም ሕዝብላ ግን ኣነ ይቀተልክዎምን ተሓታቲ ይኮንኩን ብምባል ካብ ተሓታትነት ናፃ ምዃኑ ሓቢሩ ነይሩ ባት እዚ ናበይ ገፁ ክምዕብል እዩ ክንከታተሎ ኢና it's a very very tragic event strike in Beirut that supposedly according to the Israelis killed a top leader of Hezbollah even though Hezbollah hasn't confirmed that he has died so that would mean that the top leaders of Hezbollah and Hamas were targeted in the space of 24 hours. Hezbollah and Hamas, of course, two of the main groups that are backed by Iran. And Iran has said that there would be a retaliation. The Iranians saying that Israel would pay a heavy price. So Iran ድማ ግብረ መልሲ ክብየ እስራኤል ዓብ ዋጋ ክትከፍለልያ ነዚ ጌራቶ ዘላ መሬታ ብምባል ናይ ባንዴራ ናይ ሕነ መፍዳይ እውን ሰቂሎም ኣለዉ ይበሃል ነይሩ so again ነተንያሁ ውግእ የድልዮ ኣሎ ነዚ ውግእ ድማ ብኩሉ መንገዲ ይደልዮ ኣሎ I think ክረኽበይ ዝመስል ሕጂ እውን ከምኡ ገይሩ ንኢራን ብዙሕ ግዜ ቀጥቂቱ ናይ ኣፅዋር ምትኹኻስን ምልዋጥን ዝተገበረ ዳርጋ ካብ ገምገም ናይ ውግእ ተመሊሶም ነይሮም ሕጂ ድማ ልክዕ ከምኡ ከይዱ ኣሜሪካ ከይዱ ነቶም ዝእምኑ እሚኑ ነቶም ዘይኣምንዎ ድማ ተፃሪፉን ምስ ካልእ ተሳኢሉን ተመሊሱ ኣሎ ስለዚ ፕሮባብሊ ቀጠልያ መብራህቲ ወሊዖም ዘለዎ ውግእ ክገብር እቲ ውግእ ንዑድ ክዕውት ወላ ንዑይ ከጥፍእ ምስ ግዜ ክንርዮ ኢና እዚ ሓደ እዩ ናይ ኣሜሪካ ስራሕ ሓደ ካልኣይ ድማ እዚ ኣብ ማእከላይ ምብራቅ ክኾን ከሎ ናብ ላቲን ኣሜሪካ ድማ ንኸይድ
Military officers across the country have been injured in post-election clashes, with dozens of protesters arrested. Now, people took to the streets on Monday, facing off with police and burning posters with the president's image. ኣብ ቬኔዙዌላ ዝበሃል ሃገር ምርጫ ተኻይዱ ቅድሚ ዝተወሰነ ግዜ ኣብ ትዊተር ሓደ ክረድብል ሰብ ኣብ ጉዳይ ናይ ጋዛ ኣብ ጉዳይ ናይ ራሻ ኣብ ጉዳይ ናይ ቻይና ብኣካል ከይዱ ነቲ ኩነታት ዝርኢ ሲቲዘን ጆርናሊስት ብምዕራባዊ ሚድያ ድማ ብኩሉ ተኸልኪሉ ዘሎ ካብ ዩቱብ ዝተዓፀወ ካብ ወሳብ ዝተዓፀወ ካብ ኩሉ ሶሻል ሚድያ ካብ ፌስቡክ ዝተዓፀወ ታንኮ ሶሻል ሚድያ ዘላቶ ኤክስዩ ኣብኡ ካብ ዝፀሓፎ ኣብ ምርጫ ናይ ቬኔዙዌላ ኮፍ ኢለ ርየ ነይረ ከም ተዓዛባቴ ተቆፃፂረ ርየ ነይረ ናተይ ትዕዝብቲ ፍትሓዊ ምርጫ ከም ዝነበረን ኒኮላ ማዱሮ ድማ ብፅቡቅ ነጥቢ ከም ዝተዓወተን ኣሜሪካ ኢለን ማስክ ዝርከቦም ግን ኣንፃር ማዱሮ ኩሉ ዝከኣሎም ይገብሩ ኣለዉ ነቲ ማዱሮ ማለት ብየማን ታሕቲ ዘሎ እዩ ንዑ ካብ ስልጣን ንኻሊዎ ስለምንታይ ቬኔዙዌላ ማለት ናይ 14 ትሪልዮን ሃብቲ ዘለዎ ማዕድናት ዘለዎ እዩ ነዳዲ ካልእ ኩሉ ዓይነት ማዕድናት ዘለዎ ሃገር እዩ ቀዳማይ ብእገዳ ገይሮም ከም ዝለምስ ገይሮም እዮም ነቲ ቁጠባ ኣብ ሕማቕ ደረጃ ምስ ወደቐት ሃገር ድማ ነዚ ክንደይ ግዜ ዕልዋ መንግስቲ ፈቲኖም ኣለዉ እዚኣ ናይ መወዳእታ ሕጂ ድማ ኣብ ምርጫ ምስ ተዓወተ ነቲ መቀናቅንቱ ዝነበረት ናይ ሲአይኤ መሳርሒት ዝኾነት ናይ እስራኤል መሳርሒት ዝኾነት ንሳ ኣብ ስልጣን ንኽትመፅእ ንሳ ተዓዊታ እዚ ሰሪቕዎ ንምርጫ ብምባል ኩሉ ዓይነት ኣንድሬስ ኣብቲ ሃገር ተፈቲኑ ኣሎ ማለት እዩ Re-elected to a third term in office, Nicolas Maduro has slammed the West for once again trying to undermine stability in the country. I'm getting an image here of the burning of the United Socialist Party of Venezuela headquarters in Calabozo. Here it is, in Calabozo, a group of criminals. We are coming for all of you, rest assured. So, እንታይ ዝብል ዘሎ ናይ ብሓቂ ዝሕዝን ኩነታት ኢና ንርኢ ዘለና እዚ እቲ ማዱሮ እዩ ከተማናቱ ገለ ከተማታት ናቱ ይቃፀል ከም ዘሎ ብርግኣት ኣብ ሚድያ ወፂኡ ንህዝቡ ተረጋጎ ኩሉ ክንቋፀሮ ኢና ብምባል ክገልፅ ከሎ እዚ ሰብ እዚ ቅድሚ እዚ ምርጫ ሒደት ኣዋርሕ ንራሻ ከይዱ ንቻይና ከይዱ ምስ ክልቲኦም ጥቡቅ ዝምድና ብምግባር ሽርክነት ናቱ መራኸብ ኩናት ናይ ራሻ ኣብኡ ኣትየን ነይረን ስለዚ እዚ ከምኡ ድማ ካልኣይ ኣሎ ቦሊቪያ ትበሃል ካብቲ ገለ ካብቶም እዚ ናይ ሊቲየም ዝበሃል ማዕድን ዘለዎ ሃገር እያ ክልቲአን ሃገራት ቦሊቪያ ቅድሚ ዝተወሰነ ሰሙናት ዲ ዋላ መይ ብቅድሚ ወርሒ ይኸውን ፈተነ ዕልዋ ተፈቲኑሉ ኣይተዓወተን ኣብ መንጎ ኣብዚ ሪፖርት ምፅአልኩም ነይረ ልክዕ ከምኡ ድማ ቬኔዙዌላ ሕጂ ፈተነ ዕልዋ ይግበረሎም ኣሎ እዚ ክግበረሎም ምዃኑ ኣሜሪካ ቀደም ብኣፎም ይዛረቡ ነይሮም እዮም ከስማዓኩም እየ ኩሉ እዚ ንሪኦ ዘለና ኣብ ኤርትራ ክንደይ ግዜ ዝተፈተነ እዩ ክንደይ ግዜ ተፈተነ ብሕጂ እውን ክፍትኑ ክኾኑ እዮም እቲ ፕሌይቦክ ወይ ከዓ እቲ ታክቲክ ንሪኦ ዘለና ኣብ ካልእ ዓለም ክግበር ከሎ ካብኡ ክትመሃር ክትክእል ኣለካ ብኸመይ መንገዲ ከም ዝሰርሕ ክትሪኢኹም እጂ When I say something, I do it. We do it. They have also proceeded to burn town halls to attack headquarters of public power. This is very typical of what they call the color revolution and counter-revolutionary coup d'etat. Joining me now, our correspondent Steve Sweeney. Steve, we sat in these very chairs yesterday, so you really have been keeping an eye on this for the last 24 hours or so. There, the official results had just been announced. We didn't probably envisage that this night would happen. Maybe we should have. Venezuelan president in Cuba, and of course, Lima Group. This was set up a potential coup. Stolen a presidential election. Countries, and when there's a coup or a potential coup. So መብዛሕትኡ ግዜ ከምዚ ዓይነት መራሕቲ ፀጋታት ዘለወን ካብ ኣሜሪካ በቲ ካለ መንገድታት ብእገዳ ምውራድ ምስ ኣበይወን ናይ መወዳእታ ሲቪል አንሬስት እዮም ዝፍትኑ እዚ ከዓ እንታይ እዩ ውሽጣዊ ናዕቢ ኣብ ኤርትራ ሕጂ ተቐዳማይ ክኾነሎም ዘይካለ ናዕቢ ኣብ ኤርትራ ክትገብር ስለዘይከኣል እዩ እዚ ኣብ ኤርትራ ናዕቢ ክገብሩ ስለዘይክእሉ እቲ ኩሉ ክገብርዎ ዝኽእሉ ብናይ ወፃኢ ሓይሊ ገይሮም እዮም ክገብርዎ ብወያነ ጌርካ ድዩ ብካልኦት ጌርካ ድዩ ገለ እምበር ኣብቲ ውሽጢ ክግበር ስለዘይክእል ወላ ሓንቲ ክገብሩ ይከኣሉን እምበር ቀደም ገበርዎ ነይሮም ፈቲኖም እዮም ብዙሕ ፈተነታት ነይሩ ስለዚ ኣይሰለጠን ግን ኣብ ደገ ግን ኩሉ ዝከኣሎም ገይሮም ነቲ ህዝቢ ናይ ኤርትራ ታክቲክ ድማ ነቲ ህዝቢ ካብ ሃገሩ ከም ዝጠፍእ ምግባር እውን እዩ Well, of course, the regime change king, Marco Rubio, well, he's never far away. Dictator Nicolas Maduro has once again stolen a presidential election. However, what the narco regime will never steal is the Venezuelan people's desire to return to democracy and live in freedom after decades. So, ኤውሮጳውያን ኣነ ፖለቲከኛታት ንኣሜሪካ ሓደ ድሕሪ ሓደ እንታይ እዮም ዝብሉ ዘለዉ ምርጫ ከም ዝሰርቆ ሕጂ ድማ ህዝቢ ኣሜሪካ ድማ መራሕቲ ናይ ኣሜሪካ ድማ ስቕ ኢሎም ከም ዘይርዩ Days of tyranny. What a We must joke. prioritize uniting the free world in rejecting these sham election results. Well, in this statement, they talk about uniting the free world, whatever that means. But again, uniting the free world መን እቲ ዩናይትድ ፍሪ ወርልድ ዝበሃል ኣይናዩ እንታይ እቲ ፍሪ ወርልድ ዝበሃል ኣሜሪካ ጉዳይ ኣሜሪካ እያ ክትገብር ዘለዋ ቬኔዙዌላ ንማዱሮ ይደልይዎ ድዩ ኣይደልይዎ ናቶም ጉዳይ እዩ እቲ ፀገም ኣብ ናይ ካልኦት ጉዳይ ኢትካ መእታዊ እዩ እዚ ከዓ
ካብ 53 ዓመት ናይ CIA ኦፐራቲቭስ ብተደጋጋሚ ክንደይ መንግስታት ከም ዝغየሩን ክሳዕ ክንደይ ኢዶም ይእትዉ ከም ዝኾኑ ዲሞክራሲ ኩን ኣይትኹን ኣይግድሰናን እዩ ምስ ፖሊስናትና ተሰማማዕዶን ኣጀንዳ ናትና ተሰርሕዶ ኣይተሰርሕን እዩ እቲ ኩነታት ከም ዝሪኦ ዘለና ናብዚ ግን ትብርጫ ውፅኢት ናቱ ክነግሩ እዮም ኣብዚ እስኪ ክሳረብ ከሎ ስምዕዎ ቀደምቲ ኣጀንዳ ናቶም ብቃሎም ክገልፅዎ ከለዉ is to organise protests, calling on people to take to the streets to support the opposition to defend democracy. They then claim that these protests are peaceful, which there we saw peaceful, and yet this narrative. We know that Observer this morning thugs now they had to return in the midst of Want to tell all the exactly one. fair and they put him ahead of Leaks point. Venezuela's right-wing opposition. So WikiLeaks Venezuela's right-wing opposition WikiLeaks could imagine Nehru ta right-wing opposition to Baldala and US media outlet claim there was a fraud in okay حنت انت كريكم دليل لغه خيد اللغه حنت نيرا نايت مرجع وصي تري chart نيرا زي كريكم دليل نيرا exit policy in Venezuela تناي مودا تاكد مرجع زنبره police كلته تي نيكولاس مادورو كمدما ادموندو غونزاليز بهاليوم نيرم 54.6 نيكولاس مادورو كم زنبره تي ادموندو غونزاليز ما 42.8 كم زنبره ስለዚህ already እቲ exit poll ዘርዮ ዝነበረ መብዛሕትኡ ግዜ ድማ ካብቲ exit poll ኣይወፅንይቲ ውፅኢት ናይ ትምርጫ ይዝበሃል so again ኣብዚ ንሪኦ ኣለና ብሓፈሻ እቲ ንሪኦ ዘለና ናይ መወዳእታ exit poll ካ ያ እስከ ንቐፅል እንታይ ብሎ The vote 54.6 compared to 42.8% for Gonzalez, which is practically what the results show. Now, what's interesting is that we're seeing Americans playing the same scenario over and over again. In Venezuela, there have been at least 12 attempted coups in the last 20 years. ኣብዚ ሓለፈ 10 ዓመት ራይሲ ከባቢ 12 ፈተነ ዕልዋ ንምቕያር መንግስቲ ንምቕያር ዕልዋ መንግስቲ ንምግባር ነቲ ስርዓት ንምቕያር 12 ግዜ ፈቲኖም ከም ዘለውን ኣብ ኩሉ ክሰልጦም ከም ዘይከኣለን ሕጂ ድማ ነዚያ መድረክ እዚኣ እንተሓሊፎም ርግፀኛ ራሽያን ቻይናን ዓብ ደገፍ ክገብርሉ ከም ዝኾኑ ንማዱሮ ኣብቲ ብሪክስ ክኣቱ ኣብቲ ናይ ሻንጋይ ሴኪሪቲ ኮኦፐሬሽን እውን ክኣቱ ከም ዝኽእል እዩ ዝንገር ዘሎ ምክንያቱ ብዙሕ ፀጋታት ዘለዎ ሃገር እያ ስትራቴጂካሊ ኣብ ኣገዳስነት ዘለዎ ሃገር እያ ነዛ መድረክ እዚኣ እንተሓሊፍዋ ነዚ ሕንፈሽፍሽ እንተሓሊፍዎ ፅቡቅ ነገር ከጋጥሞ ከም ዝኽእል እዩ ዝንገር ዘሎ እዚ ከምዚ ኢሉ እናሃለዎ ከሎ እቲ ፖለቲካዊ ኣካይዳ ነዊሕ ግዜ ስለ ዘለና ነዊሕ ግዜ ከይደ ስለ ዘለኹ ሕጂ ናብቲ ናይ ሓደ ቁጠባ ናይ ኢትዮጵያ ክንርኢ ኢና ቅድሚኡ ግን ናይ ኦሎምፒክስ ክመለስ ኢና ኣብዚ ኦሎምፒክስ ለንቀነ ዝግበር ዘሎ ክልተ ነገራት ክርኤኩም እየ ሓደ እስከብዚ ንርኢ በዚ ክንጅምር ኢና ፕሊዝ ላይክ ግበሩ ግን Amidst a pyrotechnic show and operatic accompaniment. One part of the opening ceremony, though, drew the ire of prominent Christians and pulled እዚ ትሪእዎ ዘለኹም ስእልታትን ቪድዮን ኩሉ ንኦሎምፒክስ ኣብቲ መኽፈቲ ዝነበረ ቪድዮ ካብ ዩቱብ ኩሉ ኣጥፊኦም ኣለዉ ተረዲኹም ኣለኹ ክድምስስዎ ጀሚሮም ኣለዉ ስለምንታይ እቲ ሚድያ ከንታይ ክብል ጀሚሩ ኣሎ ሕጂ ስምዕዎ ብግምቲ ኣሉ ከመይ ገይሮም ሪፖርት ገብርዎ attention away from the sportsmanship, international cooperation, and artistry. At one point, a group of drag queens danced along a fashion runway and struck poses around a central queen who had a mixing table in front of her and wore a headdress. When everyone was in place, a man in blue makeup representing the Greek god Bacchus, or ኩሉ እዚ ዝብልዎ ዘሎ እዚ ስእሊ እዚ ንኣብነት ካብዚኣ ደሪአኩም ዘለኹ እንታይ ትሪኡ ኣለኹም መሲልኩም ብፀጋም ወገን ዘሎ ወዲ ራይዎ ኣይሆፕ ጓ ደቅኹም ኣይርይዎን ይህልዎ ግን ክትፈልጥዎ ስለ ዘለኩም እየ እቲ ብፀጋም ዘሎ ወዲ ማልያ ዘይብሉ ፀሊም ክዳን ተኸዲኑ ዘሎ ንታሕቲ ተሪኹሞ ፍረ ነፍሲ ይረአ ኣሎ ውራይልካ ዝተገበረ እዚ ቆልዑ ኣለዉ ኣብዚ ናቶም ሸው ምሳቶም ህፃናት ኣለዉ everything was designed ንስድራ ቤታት ፀርፊ ነይሩ እዚ ነቶም ንደቅኻ ሕማቕ ነገር ንምምሃር ኣብ ሓደ ግዜ ቢልዮን ህዝቢ ክሪኦ ዝኽእል ሸው ስለ ዝኾነ እዚ ክግበር ከሎ ድማ ፅቡቅ ጌር ክርዳእኩም ኣለዎም እዚ ቪድዮ እዚ ሃንደበዲ መፅኻ ይመስለኩም እዚ ቪድዮ እዚ ናብ ህዝቢ ክቐርብ ከሎ ምናልባት ካሊእ ቆርብትለይ Dionysus was revealed as the centerpiece of an arrangement of food. Merry-go-round of fury, recriminations, explanations, and apologies among political leaders, religious leaders, YouTube talking heads, Olympic organizers, and more. The Olympic Games segment and violence, the opening style of Prince's final scene as ridiculing the Beast of the Gods instead. ታይም ዝብሉ ዘሎ ሕጂ ነዛ ስእሊ ትሪእዋ ዘለኹም ነዚኣ እዮም ዘንፀባርቑ ነይሮም ስለዚ ነዚ ስእሊ እዚ ንክንገብር ኢልና ኢና ጌርና እዮም ዝብሉ ዘለዉ እታ ስእሊ ንሶም ዝወሰድዋ ግን ኤግዛክትሊ ነታ ናይ ክርስቶስ እያ ተንፀባርቕ ስለዚ ክቕሽሹ ካብ መልሲ ኢሎም ዝቐረብዎ እዩ እዚ መራሕቲ ሃይማኖት እውን መልሲ ሂቦም ኣለዉ እንታይ ከርእየኩም ደልየ ኣለኹ መሲልኩም እዚ ስእሊ ትሪእዎ ፀናሕኩም ክግበር ከሎ መን ኣፍቂድ ኣሎ መሲልኩም
ፕሬዚደንት ናይ ፈረንሳ ኣፍኪዱ ተርዲዮም ኣለኹም ሄድ ናይቲ ኦሎምፒክስ ኣፍኪዱ ምክንያቱ ኦፕኒንግ ሴረሞኒ እዚ ቢልዮናት ሰባት ዝረአዩ ፈረንሳ ምስሊ ናታ ገጽ ናታ ኢሜጅ ኣብ ዓለም ስለ ዝወፅእ ዘሎ ፕሬዚደንት ናይ ፈረንሳ ርዩ ነዚ ኩሉ ፀይቂ ርእይዎ ያያ ፅቡቅ እዩ ሰብ ክሪኦ ኣለዎ ኢሉ ኣሎ ሄድ ናይቲ ኦሎምፒክስ ናይ ስፖርት ኮሚሽን ምስ ስፖርት ዘይተሓሓስነ ስርዓት ዘይብላ ኣካይዳ እናረኣየ ንስድራ ቤታት ክሃስስ ዝኽእል ምዃኑ እናረኣየ ያ ክግበር ኣለዎ ኢሉ እቲ ብሮድካስቲንግ ካምፓኒ ድማ ኩሎም ቶም ኣድቨርታይዘርስ እውን ርዮም እዚ ፅቡቅ ኢሎም ተቐቢሎሞ ስለዚ እንታይ ማለት እዩ እዚ ብጌጋ ዘጋጠመ ሃንደበት ዘጋጠመ ጌርኩም ከይትወስድዎ ውራይ ኢሎም ነቲ ሰብ ንክምህርዎ ነዚ ንከርእይዎ ነዚ ኣብ ሓንጎሉ ክእትውሉ ስለ ዝደልዩ ዝነበሩ እዩ ኣብዚ ኣላትኩም ሓንቲ ክምለሳ እዚኣ ነዚ መራሕቲ ሃይማኖት ዝበልዎ እውን ምናልባት ንእሽተይ ከብረልኩም እየ ግን ነዚ ናይ ግብረ ሰዶም እዞም ጳጳስ እዚኣቶም ናይ ብሓቂ ደስ ዘብል መረዳእታ ተሪር ዝኾነ መረዳእታ ብዛዕባ ግብረ ሰዶም ክዛረቡ ከለዎ ስምዕዎ ምስከ እዚ ናይ ግብረ ሰዶም ሲ ሰባት እንድዮም መን ኢኻ ስኻ ትፈርዶም ስለምንታይ ኢና ንፈርዶም ስለምንታይ ከምዚ ንብል ዝብል ዘረባ ኩሉ ግዜ ይስማዕ እዩ ተርዲዮም ኣለዎም እስከ ብኸመይ ይመልሳ እዚ መዓር እዩ ዝበሃል ልክዕ እቲ ትምህርቱ ናቱ ድማ ብጣዕሚ ብስውልን ተባዓን እዩ If God could punish people of Sodom and Gomorrah himself, why did he ask people of Israel to wipe out the people of Canaanites? Well, first of all, God has the right to choose how to bring his judgment on people. So እንታይ ታሕቶ ሓቲቶም ዘለዉ ኣምላኽሲ ንሰዶምን ጎሞራን በዓሉ ክቐፅዖም ከሎ ንሰዶምን ጎሞራን ብግብረ ሰዶምን ብካልእን ይቀፅዕዎም ፅነ ኢሉ ክዛረበሉ እዩ ክቐፅዖም ከሎ ባዕሊ ይቀፅዕዎም ነቶም ከነኣናውያን ዝበሃሉ ግን ስለምንታይ እስራኤላውያን ክቐፅዕሉ ሓቲቱ ኢሎም ሓትዎ ኣለዉ ንሱ ከዓ ኣምላኽ ድልየት ይገብር ብኸመይ መንገዲ ይገብር ንዑ ዝምልከት እዩ ናብቲ ግብረ ሰዶም ግን ክመፅኡ እዞም ትሪእዎም ዘለዎም እጂ ፆታ ዝቐየሩ እዮም ቶም ላዕሊ ዝነበረ ጓል ነይራ ናብ ወዲ ዝተቐየረ ይመስለኒ እቲ ድማ ሓዲኦም ድማ ወዲ ነይሩ ናብ ጓል ዝተቐየረ ድዩ ክለታት ከምታት እዩ በቃ ክትርድው እውን ኣይትኽእልኒ ኢኻ ኣብ ስፖርት ድማ ልክዕ እዚ ምቅያር ከርእየኩም እንታይ ከም ዘጋጠም ኣብ ኦሎምፒክስ Whichever way he uses, but at the end of the day, whether he does it himself or through other children of his, at the end it is him who is bringing this judgment or punishment or his wrath on certain people that chose to live in a certain way. But let me tell you one thing about Sodom and Gomorrah. Sodom and Gomorrah, it was not just people were living in sin, because if we speak about sin, everybody is a sinner. And therefore we cannot judge in this regard, because since we are Okay, እዚኣ ተዘረባ ዝበለኩም ሓንቲ ካብተን ዝጠዓማ ዘረባ እንታይ ዝብል ኣሎ ሰዶምን ግብረ ሰዶም ሲ ሓጢኣት እዩ ኢና ንብል ምሽ ሓጢኣት እዩ ብናይ ኣምላኽ ሕጊ ሓጢኣት እዩ ግን መን ሓጢኣት ዘይብሉ መን ናይ እስከ ፃድቕ ሓጢኣት ዘይብሉ ነፍሲ ወከፍ ሰብ ሓጢኣት ኣለዎ ሓጢኣተኛ ኮይንካ ንኻልእ ሓጢኣተኛ ክትፈርድ ከስልጣን ኣለካ ዶ ኖ ነዚኣ ግን ከመይ ይምልሳ ሕጂ ስምዕዎ ናይ ሰዶምን ጎሞራን ወይ እዚ ናይ ግብረ ሰዶም ስለምንታይ እዩ ሕማቕ ሕጂ ስምዕዎ all sinners, then who are we to judge someone else who is like us, a sinner like us? But Sodom and Gomorrah was a further step than sin, which was more so a crime in the presence of the Almighty God, because the people of Sodom and Gomorrah did one thing which God cannot accept. They tried to change the identity of the human being, and that's what LGBTQRSTU is. That's what the LGBT is all about. You see, we've been asked this. So እንታይ ዝብል ዘሎ ሰዶምን ጎሞራን ህዝቢ ሰዶምን ጎሞራን ግብረ ሰዶም ክገብር ከሎ ግብረ ሰዶም ሓጢኣት እዩ ሓጢኣት ድማ ኣምላኽ ንኩሉ ሓጢኣት ይቕረታ ከም ዝብልን ምሕረት ከም ዝገብርን እዩ ናይ ሰዶምን ጎሞራን ንኣምላኽ ዘቆጥዖሞ ከም ዘጥፍኦ ዝገበረ እንታይ እዩ ካብ ሓጢኣት ዝሓለፈ ገበን እውን ስለ ዝኾነ ዝገብርዎ ዝነበሩ ምክንያቱ ኣይደንቲቲ ወዲ ገይሩ ንዝፈጠሮ ኣምላኽ ናብ ጓል ትቕይሮ ስለ ዘለኻ ጓል ኮይኑ ዝተቐየረት ናብ ወዲ እዚ ግብረ ሰዶማዊ ኣካይዳ ሕጂ ንሪኦ ዘለና ድማ ልክዕ ናበይ በፂሑ ኣሎ ወዲ ምስ ወዲ ምድቃስ ጓል ምስ ጓል ምድቃስ ጥራይ ዘይኮነስ ሓሊፉ ወዲ ኣነ ጓል እየ ክብል ጀሚሩ ኣሎ ጓልካ ኣነ ወዲ እየ ምባሎም ጥራይ ግን ኣይኮነን ካብ ድሌቶም መበሉ ነይሮም ኣብ ኦሎምፒክስ ወዲ ዝነበረ ከም ጓል ኮይኑ ተሳቲፉ ነዛ ዘረባ ናትኩ ከነፅረልኩም እየ ፅንሒ ኢለ ንሓንቲ ጓል ከመይ ገይሩ ኣብቲ ውድድር ከመይ ገይሩ ፀፋፊዕዋ ክንርኢ ኢና Not here. Who am I to judge? If there is anyone who is a sinner, it is me, Bishop Murray. I am the greatest sinners of all. If Saint Paul, this pillar in the Church of Christ, this mighty saint, this magnificent apostle of the Lord Jesus, if he says, and all the sinners whom I am the first of all, if Saint Paul puts himself the number one sinner, then where do I go? So እንታይ እዮም ዝብሉ ዘለዉ ኣብዚ ክርዳእና ዘለዎ
ሓጢአተኛ ኩሉ ሰብ ሓጢአተኛ እዩ ካብ ኩሉ ሰብ ድማ ኣነ ካብ ኩሉ ሰብ ናተይ ሓጢአት ይበዝሕ ቅዱስ ጳውሎስ ሓዋርያ ገለ ካብቶም ዝበለፁ ሓዋርያት ዝበሃሉ ዓቢ መምህር ብዛዕበየ ንክርስትና ዝሰበኸ ንሱ ሓጢአተኛ እንተሎ ካብ ኩልኩም ንላዕሊ ኣነ ሓጢአተኛ እየ ዝብል ንሱ ከምኡ ከበለ ኩልና ድማ ካብ መጠን ላዕሊ ሓጢአተኛታት ኢና ስለዚ ሓጢአተኛታት ክነስና ከመይ ጌርና ንግብረ ሰዶም ከም ሓጢአት ኢልና ንፈርዶም ክንብል ከለና ኣብዚያ ጽቡቅ ገይሩ ዘነጽረልና እዚያ ድማ ነዚያ የለምጽልኩም ዘሎ I'm not even worthy to get and kiss his sandals. I'm not even worthy. It's not about sin. If it was about sin, then we cannot say anything because we are all the same sinners. ንሓጢአት ክንፈርድ ስልጣን የብልናን ኩላትና ሓጢአተኛታት ስለ ዝኾንና ንሓጢአት ክንፈርድ ስልጣን የብልናን ናይ ግብረ ሰዶም ግን እንታይ እዩ But this kind of a lifestyle in Sodom and Gomorrah, it was to change the human identity. God cannot tolerate this. And God will punish the country that embraces such lifestyle. When a country passes such laws, legalize such laws, they will be punished. I don't care which country that is, whether you are strong, superpower, mighty or small, doesn't matter. God will not tolerate, I can assure you. ሰንታይም ዝብሉ ዘለዉ እንድሕሪ ሓጢአት ኣይኮነ ነቲ ናይ ኣምላኽ ስራሕ ነቲ ናይ ኣምላኽ ፍጥረት ነቲ ሰብ ኣይደንቲቲ ናቱ ክትቅይሮ እንተጀሚርካ እተን ሃገራት ነዚ ገበናት እዚ ነዚ ነገራት እዚ ዘፍቀዳ ዘለዋ ኣምላኽ ክቐፅዐን እዩ ብዘይገድስ ኒኩለራዊ ኣፅዋር ዲዛ ኣለካ ሱፐር ፓወር ዲኻ ቁጠባዊ ሓያል ዲኻ ኣምላኽ ክቐፅዓካ እዩ ፈረንሳ ኣምላኽ ክቐፅዓ እዩ ኣሜሪካ ኣምላኽ ክቐፅዓ እዩ ዝኩሉ ናይ ግብረ ሰዶም ነገራት ዘፍቅዱ ዘለዉ ሕጋዊ ዝገብሩ ዘለዉ ኣምላኽ ክቐፅዖም ይብላ ኣሎ መቕፃዕቲ እኳ ንሪኦ ኣለና ከመይ ጌረን የንቆልቁላ ኣለዋ ከመይ ጌረን ኣንጻር ህዝበን ይኸዳ ኣለዋ ህዝበን ከመይ ኢሉ ኣብ ናሓት ዑዲ ይተፋነን ኣሎ ቁጠባናተን ከመይ ኢሉ ይወድቕ ኣሎ maybe this is a sign ምልክት ክኸውን ይኽእል እዩ ኣብ ሓፂር ግዜ ዶ ከምዚ ኢሉ ሃገር ይዓኒ እዩ ኣካል ቪድዮ ገይረ ነይረ ሎሚ ከይድኩም ራእይዋ ቁጠባ ናይ ኣሜሪካ ኣብ ዝሓለፈ 24 ዓመት ካብ 2000 ክሳብ ሕጂ ዕዳናቶምሲ ካብ ለትሰይ ካብ 10 ትሪልዮን ዝነበረ ናብ 35 ትሪልዮን ደይብሎ ዳርጋ ልዕሊ ዕፅፊ ወሲኹ እሞታ ሃገር ኣብ ክትቋፀረሉ ዘይትኽእል ደረጃ ዕዳ በፂሓላ እዚ እውን ሓደ መርገም እዩ ምክንያቱ ክትቋፀሮ ይትኽእልንያ ክትመልሰውን ኣይትኽእልንያ ዋጋ ናቱ ድማ ኣዝዩ ብዙሕ እዩ ስለዚ እቲ ሃገር ገንዘባ መብዛሕትኡ ወለድ ንምኽፋል ክትጥቀመሉ ምዃና እዚ ክበሃል ከሎ ንስለ ዘረባ ጥራይ ኣይኮነን ንኣብነት ኣብዚ ክልተ ነገር ከርእየኩም እየ ኣብ ሕብረተሰብና ናይ ካልኦት ነገራት እንዶይተርእዩና ገለገለ ይበሃል እዩ ትኽክል ናይ ካልኦት ነገራት ጥራይ ክንፈርድን ክንዛረብን ኣይንኽእል ኢና ግን ኣብ ሕብረተሰብና ድማ የለን ኢልካ ትምክሓሉ ጉዳይ እውን ኣይኮነን እዚ ነገራት እዚ ኣብ ሶሻል ሚድያ ሕልፍ ክትብሉ ርኢኹም ኣለኹም فقرا لبي قديدو قتلني حريدو قميدو حلف السما يحب كله أدار يفتوى عندي فقرا لبي كم تسلتات على السوشيال ميديا ريخم اللهم ناي بحكي እዚ ነገራት እዚ በፍንጫ ይዛኣቱ ዘሎ ምዕራባዊ ዓለም ነዚ ነገር እዚ ብጣዕሚ ፕሮሞት ዝገብርዎ ዘለዉ ይደፍኡሉ ኣለዉ ፓራድ ፌስቲቫላት በዓላት እናተገበረ ነዚ ነገር እዚ ናብ ካልኦት ባህሊ ንምእታው ኩሉ ነገር እዩ ዝግበር ዘሎ ኣገይን ሕብረተሰብና ደቅና ስድራ ቤትና ምቆፃር ናይ ኩልና ሓላፍነት ይኸውን ምክንያቱ እዚ ነገራት እዚ ቀሊል ኣይኮነን ምስ ባህልናን ክብርታትና እውን ዝኸይድ ኣይኮነን እቲ ሰብ ንዑ ዝገብር ድሌቱ እዩ ሂወት እዩ we have nothing to say ግን ንስድራ ቤታትና ንኽንሕሉ ንኽንከላኸል ግን ነፍሲ ወከፍና ሓላፍነት ኣለና ሓላፍነትና ክንዝንግዕ የብልና ኣብዚ ሓንቲ ድራማ ተፈጢራ ዘላ ራይዋ this is a very very shocking እዚ ትሪእዎ ዘለኹም ኣብዚ ሓደ ነገር ከርእየኩም እየ it's crazy this is what is happening ኣብዚ ከርእየኩም እየ ራይዋ እዚ ትሪእዎ ዘለኹም እዚኦም ክልተ ራይዎም don't want to watch it now that they do all this woke stuff but the only Olympic event that I watch is 400 anything else who cares now I'm gonna let you guys guess how many seconds it's totally weird and unfair, but this is the way they want to do it. They say JD Vance is weird. They weird. This is the kind of stuff they want you to see weird. Which one is the man? Se está llevando la contienda ahora en la repetición. ካብዚኦም ክልተ ትሪእዎ ዘለኹም ኣብ ኦሎምፒክስ ናይ ደቂ ኣንስትዮ ጉስጢ እዩ እዚ ናብዚ ኦሎምፒክስ ሕጂ ዝካየድ ዘሎ ናይ ኣዋልድ ውድድር ድማ እዩ ኣብቲ ናይ ኣዋልድ እዩ ስለዚ ክልተ ኣዋልድ እየን ክወዳደራ ዝግባእ ኣብቲ ናይ ኣወዳት ድማ ክልተ ኣወዳት እዮም ክወዳደሩ ዝግባኦም من يزورادر زلبزي أينايوم اسكو ودي قمت اسكي أينايوم ودي كاباتهم قمتو golpe de impacto sí se vio claramente de nueva cuenta el recto en combinación hasta 5 golpes alcanzó a conectar manejándose con el jab y otra vez en la combinación ahí en el upper otro golpe de impacto cuidado la velocidad de puños de Kelly no pudo contrarrestar lo rápido que episodios estuvo comiendo en reiteradas ocasiones el jab y el recto.
ከም ዝንሪኦ ዘለና ዝገደፈላ የብሉን እዚ ወዲ ትበዓል ሰማያዊ ወዲዩ ባዮሎጂካዊ ወዲዩ እቲያ ድማ ጓልያ ዝገደፈላ የብሉን ራይዎ ብዚ እቲ ወዲ ራይዎ ቀላፅሙን ገለመልዩን ከም ጓል ኮይኒ ኣትያነ ናብ ጓል ስለ ዝተቐየረ ፆታይ ቀይረ ጀንደር ናተይ ቀይረ ብምባል ከም ጓል ስለ ዝኾነ ኣብቲ ናይ ጓል ውድድር እትዮ እሞ እንታይ ይብል ኣለዉ ሓንቲ ጓል ክትመወት ትኽእል ኣብዚ ውድድር እዚ ይብል ኣለዉ እቲ ውድድር ናበርትዐ ክኸይድ ስለ ዝኾነ ንላዕሊ ገጾም ምስ ሓደ ወዲ ተተራኺቦም ተረሲኑ ሓንቲ ጓል ክትመውት ከም ትኽእል እውን ስጋኣት ኣሎ እዚ ኸ እንታይ እዩ እቲ ኦሎምፒክስ ሕግታት ናቱ ወዲ ዲኻ ጓል ከም ኣነ ወዲ ሓደ ክንዲ ገለ ኣነ ከም ጓል ክኸውን እየ እንድሕር ኢሉ ከም ጓል ኮይኑ ኣብቲ ውድድር ከም ዝኣቱ ገይሮም ኣለዉ ክሳዕ ክንደይ ዋላቲ ኮድ ናይ ሞራልሲ ክሳዕ ክንደይ ወዲቑ ከም ዘሎ ይዘርእየካ ኣብቲ መኽፈቱ ዝገበርዎ ጥራይ ዘይኮነስ ኣብቲ ውሽጢ ኦሎምፒክስ ንሪኦ ዘለና ጉዳይ እዩ ስለዚ ኣብቲ ናይ ደቂ ኣንስትዮ ውድድር ቀሊል ክኸውን ከም ዘይኮነ እዚ ወዲ እዚ ምስተን ደቂ ኣንስትዮ ምስአን ኣብቲ ሻወር ክኣቱ ፍሉጥ እዩ ምስአን ክሕፀብ ምክንያቱ ጓል ስለ ዝኾነ ኣብቲ ናይ ጓል ቦታይ ክኣቱ ናይ ደቂ ኣንስትዮ እዚ ሕጂ ዘሎ ከም ኖርማልን ክትቅበሎ ዘለካ ብዛዕባ እዚ ሕማቕ ተዛሪብካ ድማ ንስኻ ድሑርን ደንቆሮን ምስ ቴክኖሎጂ ዘይትኸይድ ሰብ ኢኻ ዝብል ርእይቶ እውን ኣሎ እዚ እውን ክፋል ናት እዩ ኣብዚ እዋን እዚ ንሪኦ ንሰምዖን ዘለና ካልእ ኣርእስቲ እዩ ኩሉ ሰብ ተጊሁ ነቂሑ ክኸዶ ኣለዎ እቲ ናይ ፈረንሳይ ግን ኣብዚ እውን ስምዑ ceremony unfortunately included scenes of mockery and derision of Christianity. The release also said Christians had been, quote, hurt by the outrageousness and provocation of the performance. U.S. Speaker of the House Mike Johnson wrote on X that the drag show was shocking and insulting to Christians, before talking about traditional values and quoting the Bible. Jenna Ellis, an attorney for Donald Trump's 2020 presidential campaign, called the performance a, quote, disgusting, perverted, sacrilegious display. Even Elon Musk chimed in on X, saying that the performance was extremely disrespectful to Christians. Olympic artistic director Thomas Jolly said in a media briefing, እዚ እቲ ዳይሬክተር ናቱ ዝነበረ እዩ ወላ ሓንቲ ባዕሉ ግብረ ሰዶም እዩ ኩሩዕ ግብረ ሰዶምን ደስታ ዘለዎን እዩ ስለዚ ንዑ ይከርኢ ዝፍትን ነቲ ዕድል ተጠቂሙ ድማ ኩሉ ገይርዎ ዓብይ ፅፍዒት እዩ ኣጋጢሞዎም ዘሎ ብኩሉ ተቃውሞን ብርቱዕ ዝኾነ ተነፅሎን ተን ካምፓኒታት እውን ገለ ካብአን ሃዲመን እየን ግን እቲ መልእኽቲ ተመሓላሊፍ እዩ ይቕረታ ሓቲቶም እንታይ መትርጉም ኣለዎ እዚ ድሕሪ ሕጂ ክደግሞ ምዃኖም ፍሉጥ እዩ ስለዚ ኣገይን ንሕና ድሌቶም ክገብሩ ክእሉ እዮም ዓዶም እዩ ቴሌቭዥኖም እዩ ንስኻ ግን ኣነ ንኣብነት ክሳብ ሕጂ ኦሎምፒክስ ርአ ኣለኹ ብጀካ ናይ ቢንያም ወይ እውን ናይ ካልኦት ኤርትራውያን ውድድር ክገብሩ ከለዉ እንተዘይኮይኑ ካልእ ክርኢ ከም ዘይኮንኩ ወዲየ ኣለኹ ስለዚ እዚ ሓደ ነገር ካብቲ ክንርድኦን ከነሰብለሉን ዘለና እዩ ካብ ሓሊፍና ክንገብሮ ንኽእል ለውጢ የብልናን ሕጂ ናብ ዞባና ክምለስ ኢና ክልተ ነገራት ኣገደስቲ ቪድዮታት ኣለዋና ኣብዚ let's start with this one ቀዳማይን ትዝዓብየን ኣብዚ ንኸይድ መቸም ኣብዚ እዋን እዚ እንታይ የጋጥም ኣሎ ሃገር ድሕሪ ሃገር ብኬንያ ዝጀመረ ሕማም ናብ ኡጋንዳ ለጊቡ ናብ ናይጀርያ ለጊቡ እቲ ምክንያት ተመሳሳሊ እዩ ሕጂ ድማ ናብ ኢትዮጵያ ክለግብ ይኽእል እዩ ዝብል እንተታት ይመፅእ ኣሎ ስለዚ ካበይ ዝተበገሰ እንታይ እቲ ምክንያት ከምኡ ዘግብር ዘሎ ሕጂ ስምዕዎ እንታይ ከምኡ ይብሉ ኣለዉ This is going to be a very interesting Stories from Ethiopia. It's a country in East Africa, in the Horn of Africa region. Ethiopia is Africa's second most populous nation, home to almost 110 million people, and all those people have made a gamble. Or rather, their government has made a gamble for them. I say this because the Ethiopian government has just secured a loan from the International Monetary Fund, or the IMF. Ethiopia is getting a bailout to help stabilize its economy. They will receive $3.4 billion from the IMF. መንግስቲ ኣቢይ ድሕሪ ክንደይ ምስ IMF ላዕልን ታሕትን ተባሂሉ ምስምማዕ ድሕሪ ምብዓይ 3.4 ቢልዮን ዶላር ክህብዎ ምዃኑም 1 ቢልዮን ካብ ድማ ብቐጥታ ናብ ኢትዮጵያ ክኣቱ ምዃኑን ከም ግብረ መልሲ ድማ ወይ ንሱ ክገብሮ ዘሎ ኮንዲሽን ድማ ባጤራ ናቶም ኣብ ማርኬት ሬት ብማርኬት ክውሰን ከም ዘሎ ኤክስቼንጅ ሬት ገይሩ ኣሎ ስለዚ እዚ ድማ ልክዕ ዳ ኣሜሪካ ኣበይ ተፈፂሙ እዚ ብትክክል ሕጂ ስምዕዎ እንታይ ከጋጥሞም ከም ዝኽእል ንምግማት ማለት እዩ $3.4 billion over the course of the next 4 years. The first tranche, worth about $1 billion, should be disbursed almost immediately. And that's not all. This loan is the first of many. Ethiopia is also expecting money from other lenders like the World. So, እንታይ ዝበሃል ዘሎ እዚ ቀዳማይ ቢልዮን ቀጥታ ናብ ኢትዮጵያ ኣትዩሎ ግን እኹል ክኸውን ስለ ዘይኮነ ወርልድ ባንክ ንባዕሉ ብዙሕ ገንዘብ ክሕግዝ ከም ዝኾነ እዩ ዝነግር ዘሎ ከባቢ 17 ቢልዮን ወላ ልዕሊ እውን ክሕግዝ ከም ዝኽእል እቲ ወርልድ ባንክ ዝበሃል እውን ይዛረብ ኣሎ ምክንያቱ እቲ ጠለብን ቀረብን ናይቲ ዓዲ ድሮ ኣብቲ መጀመርያ ፈተነ 30% ካብቲ ዝነበሮ ብ74.7 ከም ዝጀመረ ተሸርፊ
ሕጂ ዳበይ በጽሕሎ ከረየኩም እየ ንሳ ነዚ ክትገብሮ ከላን ሕጂ ዘሎን World Bank. Those loans should come up to $7.3 billion. So overall, Ethiopia is hoping to unlock more than $10 billion in external loans. That is the Ethiopian government's latest gamble. Now, normally, a loan should not be considered a big risk. After all, loan amounts and interest rates are all meticulously calculated. You also have predefined loan tenures. So this should be a well-thought-out move. A move made keeping a country's financial health in mind. But that only happens under normal circumstances, when a country is not under tremendous pressure or crumbling economically, which is not the case in Ethiopia. Inflation in this country is over 20%. So, ድሮ እቲ ውሳነ ምስ ተወሰነ ዕለት ኣብቲ ዝተወሰነሉ ዕለት 74.7 ሸርፊ ከም ዝነበረ እዩ ዝንገር ሎሚ መዓልቲ ጥራይ ዝተገበረ ለውጢ ከርየኩም ዕለት 31 ጁላይ ቪድዮ ክትግበር ከላ ሰዓት 8 ናይ ንጎት ሰንትራል ባንክ ናይ ኢትዮጵያ እቲ የኢትዮጵያ ንግድ ባንክ ዝበሃል ኮመርሻል ባንክ ኦፍ ኢትዮጵያ ኮመርሻል ባንክ ኦፍ ኢትዮጵያ ኤክስቼንጅ ሬት ብሰዓታት የውፅእ ኣሎ ኣብቲ ናቱ ዌብሳይታት ኣብ ሶሻል ሚድያ ናቱ ንኣብነት ሰዓት 8 ሎሚ ደውፅኦ ኤክስቼንጅ ሬት $1 ብ77.12 ብር ከም ዝሽረፍ ገሊጹ ነይሩ ካብ ሰዓት 8 ናብ ሰዓት 1 ክዲብ ከሎ ክንደይ ኮይኑ $80 ብር ኮይኑ ስለዚ ካብ 50 ገለን ዝነበረ ናብ 80 ደይብሎ ኣብ ጸሊም ክንደይ ይሸጥ ነይሩ 110 ገለ ኣበይ ጠጠው ክብል እዩ we will see it's yet to be seen ስለዚ ዶላር ድሮ ኣብ ውሽጢ እዛ መዓልቲ እዚኣ ጥራይ ካብ 77 ዝነበረ ናብ 80 ደይብሎ ካብ 80 ናበይ ገጹ ክዲብ ይኽእል ኣብ ካልኦት ሃገራት ቅድሚ ሕጂ ከመይ ያጋጥሙ ነይሩ ክንርኢና ብዙሕ ከምዚ ዓይነት ስእልታት ሓበሬታ ክወፁ ጀሚሩ ኣሎ because this is not new ንዓለምና ሓድሽ ተርእዮ ይኮነን እዚ ኩነታት እዚ ቅድሚ ሕጂ ኣብ ካልኦት ዝተፈተነ ስለ ዝኾነ እንታይ ክገብር ይኽእል እንታይ ሳዕቤን ክህልዎ ይኽእል there's so many things about this ኣብ ሶሻል ሚድያ ሼር ዝኸውን ዘሎ ኮንተንት ፅንሕ ኢለ ከርየኩም ክፍትነ እንተረኺበ ሓንቲ ስእሊ እውን ነይራትኒ دعان القباك انت كرغبلكم كفتني مجمريا كن نبتا ستوريز كنملس of living crisis caused by the Wuhan virus pandemic, the multiple wars taking place across the world, and a devastating drought in parts of Ethiopia. So Ethiopia cap crisis not crisis تغيزلا بناي ኮቪድ ንባዕሉ ዝገበሮ ጽልዋሎ ናይ ኩናት ናይ ትግራይ ኣሎ ናይ ኣምሓራይቲ ተቕሶንያ ዘላ ኣብ ኦሮሚያ ዘሎ ጸገም ኣብ ካልእ ክፋላት ናይ ኢትዮጵያ ዘሎ ደርቂ ወስቆሎ ካልእ ሽግራት ወስቆሎ ናይ ኤክስቼንጅ ሬት ፖለቲካል ኢኮኖሚክ ኢንስታቢሊቲ ምስ ሱዳን ዘሎ ጎረባብቲ ሱዳን ረይዎ ምስ ሶማሊያ ዝግበር ዘሎ ቴንሽንስ ረይዎ ምስ ሶማሊላንድ ዝገበሮ ተዲልስ ረይዎ ናይ የመን ዝፈጠሮ ኣብቲ ገማግም ቀይ ባሕሪ ሰደድ ቡና ቶምን ገለ መልዮምን ንኤውሮጳ ዝኸይ ዝነበረ እቲ መስመር ተዓፅዩ ስለዚ so many crisis ኣብ ልዕሊ crisis ዝመፀላ ዘሎ ሃገር ኣብ ከምዚ ዓይነት ስቴፕ ክትኣቱ ከላ ናበይ ክኸይድ ይኽእል እቲ ኢንፍሌሽን እቲ ዝቕባበ ናበይ ገፁ ክኸይድ ይኽእል They're also recovering from a brutal civil war in the Tigray region. Plus, there are other ongoing conflicts all over the nation. So Ethiopia is far from normal circumstances. All over the nation. So Ethiopia is far from normal circumstances, which is why it turned to the IMF, the so-called international lender of last resort. It's an ominous nickname, and for good reason. Because if the IMF gives you a loan, it always extracts its pound of flesh. So, Ethiopia ናብ IMF ትጽጋዕ ዘላ ምክንያቱ ምስ ዘለዋ ፖለቲካዊ ጸገም ካልእ ዝኾነ ይኹን ባንክ ከለቅሕ ኣይክእልን እዩ ዝኾነ ይኹን ሃገር ዝኾነ ይኹን ባንክ ከለቅሕ ኣይክእልን እዩ ስለዚ IMF ዝበሃል ላስት ሪዞርት ናይ መወዳእታ ዕድል እዩ ዝበሃል ናይ መወዳእታ ዕድል ምዃኑ ስለ ዝፈልጥ IMF ድማ ኮንዲሽንስ ኣበርቲዑ ዝፅዕነልካ ስምዕዋ ሕጂ Sometimes to deadly effect. Ask Ethiopia, they're already feeling the pinch. Yesterday, the country's central bank released a statement. It announced a major revision of Ethiopia's exchange rate system. Up until yesterday, they had a fixed exchange rate. Their currency, the Ethiopian birr, would trade at a fixed rate. That's the system they had. On Friday, this was a bit more than 57 birr for $1. But yesterday, this fixed rate was scrapped with immediate effect. Do you know what happened then? Their currency crashed. It lost about 30% of its value. At the end of the day, it was trading at about 75 birr to the dollar. The IMF says this is a good thing. It says all currencies should have market-driven exchange rates, and in the long run, this will help Ethiopia. Now, this may be true, because Ethiopia was facing a chronic foreign exchange shortage. Because the fixed rate did So, ትሕቶ እዚ ተገይሩ ዘሎ ብዓይኒ ቁጠባ ክትሪኦ ከለኻ ብቲዮሪ ክትሪኦ ከለኻ ጽቡቕ ነገር እዩ ምክንያቱ እቲ ኤክስቼንጅ ሬት ብማርኬት ድሪቨን ክኸውን ከሎ ኣብ ዕዳጋ ክኸውን ከሎ ጽቡቕ እዩ ከም ቲዮሪ ክትሪኦ ከለኻ ኣብ ተግባር ግን ከቢድ እዩ ክኸውን እዚ ምክንያቱ ኤግዛክትሊ ነዚ ናይ ኢትዮጵያ ዝፈተነት ሃገር እንታይ ኣጋጢምዋ ክትሪኢኹም ሕጂ
not accurately reflect the value of their currency. So no one really wanted to give Ethiopia dollars at that price. A market-driven exchange rate will be more accurate and it should help bring in more dollars. But there's a problem here. So እንታይ እዩ ሓደ ነገር ኣብዚ ክርዳእኩም ዘሎ ንኣብነት ዶላር ሲ ብዶላር ብጸሊም ዕዳጋ ብ110 ይሽረፍተ ነይሩ ዶላር ናትካ ነቲ መንግስቲ ብፍጹም ክትበይ ትደልን ኢኻ ብፍሪ 57 ነይራ ኣብቲ ባንክና ኢትዮጵያ ስለዚ ብዶላር ሂብካ $50 ብናይ $50 ዋጋ ይዝባካ ነይሩ ስለዚህ ደሱ ሰብ ናብ ጸሊም ይክኸይ ዝኽእል ብዶላር ናብቲ ኣካውንትቲ ተገዲዱ ጥራይ ክገብር ዝኽእል እምበር ፈትዩ ክገብር ኣይክእልኒ ብዕዳጋ ደረጃ ማርኬት ሬት ተኣታትዩ ግን ጽቡቕ ክኸውን ይኽእል እዩ ስቴብል ኢኮኖሚ እንተለካ ድሕሪ ዝተወሰነ ግዜ ክረጋጋእ ይኽእል እዩ ኣክም ናይ ኢትዮጵያ ኢንፍሌሽን ጥርዚ ዘሎ መናብሮ ፖለቲካል ኤንድ ኢኮኖሚክ ኢንስታቢሊቲ ዘለዎ እቲ ሪጅን ብምሉእ ርቃት ዘይረኸበ ጂኦፖለቲካል ፀገማት ዘሎ ምስ ካልኦት ሃገራት ፀገማት ዘሎ ግን ቀሊል ክኸውን ኣይኮነን እዮም ዝብሉ ዘሎ What happens if the currency, the birr, keeps plummeting? What happens if the markets decide that the currency is worthless? This is the most important thing. እጂ ናብ ዕዳጋ ካትገጥፎ እቲ ዕዳጋ ግን እንታይ ክብል ይኽእል ሰብ እዚ ባጤራ ናይ ኢትዮጵያ ትርጉም የብሉን 70 ይኹን ወላ 80 ኣይደልዮን እየ ኣነ ዶላር ይሕሸኒ ክብል ተደልዩ መመሊሱ ይኮድቕ ተደውን ሎ ሰብ ተደልዩ ትብርክ ሕዞ በዓል ዶላር ሲ ዶላር ይብብር ክገዝእ ተደልዩ እንታይ ክኸውን ማለት እዩ መመሊሱ ከም ቆልቆል እዩ ኣብቲ ፊክስ ጌርካ ከለኻ እኮ ኣትሊስት ሲ ሰብ ሲ ይፈልጥ እዩ ስብሓን ጎ ድማ ብር ክወስድ ከለዎ ነቲ ብር ዳሎ ዶላር ከምዚ ስለ ዝኾነ ኢሉ ክግምት ይኽእል እዩ ኣብዚ ሕጂ ግን ኣበይ ይጠጠው ክብል ዝፈልጥ ሰብ የለን ስለዚ ምስቲ ኢንስታቢሊቲ ኣብቲ ሃገር ዘሎ ምስቲ ናይ ውግእ ናይ ገለመል ሃዋህው ዘሎ እቲ ብር መሊሱ ከም ቆልቆል ይኽእል እቲ መንግስቲ ክህሉ ይክእልኒ ዝብል ግምት እውን ክህሉ ስለ ዝኽእል እቲ ኩነታት ናበይ ክኸይድ ከም ዝኽእል ራእይዋ እዩ The birr could go into free fall and this could further crush the Ethiopian economy because the country is facing a drought. It needs to import food and other essentials. What happens when those crucial items keep becoming more expensive because your currency keeps losing its value? And this is not some theoretical problem. Just look at Nigeria. Nigeria did the exact same thing last year. It ended its fixed exchange rate and let the markets take over, again at the insistence of the IMF. Look at the result. Last June, 400 Nigerian naira were worth $1. A few days ago, it was about 1,500 naira. So, ريوه نيجيريا لك قدميهم IMF كم أجيروهم قد ما عملت مالتيو نتناتهم exchange rate قديفهم free market driven كون جيروهم قد متم جمهرو هذا دولار أبتعدي 400 نايرا ينيرو 400 هذا دولار 400 نايرا كابتنا تحدش initiative ويكا free market كابز جمهرو وجن هذا دولار نفشحن 408 نفشحن 500 ثلاثة أسف مالتيو يعني ثلاثة أسف كيدلو يعني كباب 4 أسف قريب له مالتيو ممكن قالي زي ደሞዝተኛ እንደረኾን ካና ኦፊስ ሰራተኛ እንደረኾን ካ እቲ ባጤራኻ ክንድዝን ተንቆልቆሉ መናብሮ ሰማይ ደይብሎ ማለት እዩ ገዛኽራ ክትከፍል ኣይክትክልኒኻ ስቤዛ ክኸብሪ ኩሉ መናብሮ ክኸብሪ ደሞዝካ ድማ ፊክስድ እቲ መንግስቲ ምስ ዘሎ ሬት ቀልጢፉ ደይቅይር ተኾይኑ መንግስቲ ካይቅይርኒ ብዙሕ ግዜ ትካላቱን ቀልጢፎም ኣይቅይሩን እዮም ስለዚ ሰብ እቲ ቀንዲ ሰሪሑ ዝነብር ህዝቢ ግዳይ ናይዚ ኣብ ማኒፑሌሽን ናይ ካረንሲ ክኸውን ስለ ዝኽእል دحركات زخفة أنتايك تطوع يبلني نابنت أب نيجيريا كل سب بيتكوين كجزيد في التنزله نت بيتكوين كالكيلو ما حسي أمه جن ولا نابنت أب داعا سوسان حمشان سان شن تلو أب نيجيريا 8 شعدي 7 شعدي بس معناته ولا بس اللي بيتكوين ورك قليل جزيد في التن تبعتيرا الناس اللي زي بلو نتمنجستي الناس اللي زي بلو Ethiopia is going to be pretty much the same معناته تنيابي سرعات مع challenges اللي هو artificially نتبعتيرا manipulate زقبرو لزنا برا عدل تعليوه قليل كون كم زي كونه يمزنا برجلو to the dollar. Nigeria's currency has crumbled. It shows no signs of recovery or stabilization, and this has led to a surge in inflation, affecting the poorest sections of society. The most vulnerable Ethiopians now face the same risk. So, لك تم دخلت على نيجيريا بزوج أجمع قاتي مو من نابرو للعام من لمن نابرو من كون له سلزي نساتهم يوم ما حد يسلم على سلفو قبر زغلون إثيوبيا ما تمساس على العجة يتبين ماله إيات بالله. Thanks to the IMF's loan conditions. Now, you know that protests are breaking out across Africa. They began in Kenya last month. The people were protesting against Kenya's annual budget. The budget called for increasing taxes. Do you know why? So that the Kenyan government could appease the IMF. Af Kenya زلوا سكام exactly ناي IMF سقط بزفترة منقسي ناي كينيا جبري العيلو جنزبيتيو أتاويتاتو نتا IMF كرئيس لزلوا زجبرو initiative. سلزي الزخول نريد زلنا instability بتحبرت سبات وطبعا هجراتنا أفريقيا IMF زدفع زلوا مخانو كردانا اللو مالتي. This is what sparked. من البعض زيادة بقرات قلت أتقوني أنا IMF إثيوبيان شيرز جبروا زلوا يا IMF هبتل على المجمع رامتيو نتي هذا قرط قريت زلوا إثيوبيا وانت يبوه سلي يلوز خدلوا من نجار هبوه
እንታይ ሒዙ ከተመሊሱ እቲ IMF ትሪእዎ ኣለኹም ነታ ሓንቲ እግሪ ጠጠው ኢላ ዝነበረት ሒዝዋ ይኸይዳ ኣሎ It's very very sad ደስሓቕ ኣይኮነን ግን ዲብ ሰነይቲ ሰሓቕና ይብሉ ትግረ ናብ ፅቡቕ ኣይሰሓቕናን ግን እቲ ሎጂክ ናይ IMF ነቲ ዘለካ ሽግር ክፈትሐካ ድመፅእ ዘይኮነሲ ነቲ ሽግርካ መሊሱ ነቲ ሓንቲ እግርኻ በቲ ሓንቲ እግርኻ ሰለክ ትብል ትኽእል ነበርካ ቃሬዛ ሂቡ ወይ ካቲ ስትሬቸር ሂቡ ነተን ክልተ ነታ ሓንቲ እግሪ ጥዒትኻ ቆሪፅዋ እዩ ዝኸይድ ዘሎ ስለዚ ነቲ ማሕበር ናይ ቁጠባ ድማ ከምኣ ዓይነት ስጉምቲ ዝወስዶ ዘሎ this is what Steve Peter Van ዝበሃል this is what's happening in Ethiopia this is what happened in Ethiopia ብምባል ኣብ ኤክስፖስት ገይርዎ ነይሩ ማለት እዩ ንመለስ እጅ ናብ ታርስቲ Kenya. Protests are about to begin in Nigeria as well on the 1st of August, and part of the reason is the cost of living crisis there. Again, caused in part by the IMF. So it is a pattern. The IMF comes in, it promises to give loans, but demands a steep price, eventually leading to hardship and chaos for the poorest sections of society. The IMF is based in Washington, D.C. It's a Western financial institution, and it is breaking the backs of the poor. Obviously, that reflects poorly on the West. The US and its allies want to influence Africa. They don't want to lose the continent to their rivals, Russia and China. But at the same time, a Western lender is impoverishing African nations. So American, European American, ናቶም ባንኪ IMF ንኣፍሪካ ክሰድዋ ይደልዩን እዮም ዘለዎ ናብ ቻይና ናብ ራሽያን ግን ብኸመይ ኢኻ ትሕዞም ዕድል ሂብካ ዲኻ ትሕዞም ወይስ ኣብ እስር ቤት ኢቲኻ ኣብ ሽግሪ ኢቲኻ ናይ ኣሜሪካ ምርጫ ድማ ብንጹር ንኣፍሪካ ቁጠብኦም ኣብ ሽግር ከም ዝኣቱ ብምግባር ድሕሪኡ እቲ መንግስቲ ኣብኡ ዘሎ ወይ ክእለዩ ወይ ካልእ መንገዲ ክመጽኡ እዩ ዝብል ኣብ መረዳእታ ከም ዘሎ እዩ continent where an American has managed to stir up a controversy. It is the comedian and actor Tiffany Haddish. The artist Tiffany Haddish ኤርትራዊት ኣሜሪካዊት ኤርትራዊት ab Zimbabwe ab ዝበፅሐትሉ ሓደ ዓቢ controversy ገይራ ኣላ The artist, who seems to have a knack for landing herself in hot water, and this time she sparked a firestorm all the way from Harare in Zimbabwe, where her recent TikTok escapade has raised more than a few eyebrows. The video that you see on your screen shows Haddish strolling through a supermarket in Zimbabwe's capital, expressing shock and awe at the sight of groceries. The funny woman, known for her sharp wit and candid humor, seemed genuinely flabbergasted to find a humongous, fully stocked grocery store in Africa. This just didn't end here. She gawked at organic strawberries and sugarcane. Tiffany ናብ ዚምባብዌ ምስ ከደታ ገይራ መስለኩም ኣብ ሓደ ሱፐርማርኬታት እያ እቲ ሱፐርማርኬት ድማ ምልእ ኢሉ ዘሎ ምስ ረኣየት ሓጒሳ ዋው ረይወዚት ኣፍሪካ ንስኹም ትንዕቅዎ ብምባል ኣድናቆታ ገሊፃ ግን ኣፍሪካውያን ፅቡቅ ስለ ዘይተቐበልዎ እዚኣ ካብ ኣሜሪካ ዝመፀ ንሳ ኣፍሪካ ድኻዩ ሓንቲ የብሉን ወላ ሓንቲ ዘይብሉ ጥርሑ እዩ ዝበልዕዎ የብሎም ሰትይዎ የብሎም ዝብል ፕሮፓጋንዳ ናሰማ ስለ ዝዓብየት ተገሪማ ነቲ ዝረኣየቶ ነቶም ኦዲየንስ ናታ ኣፍሪካ ሱፐርማርኬታት ናቱ ፍሬሽ ዝኾነ መግቢ ዝመልአ ኢላ ካብ ቁኑዕ ልባ ከም ዝገበረተ እዩ ዝኣምናነ ናይ ሎሚ ሰብ ግን ኣሃ ንኣፍሪካ ዘይፈልጦ ኣማን በልዒ ዝመስለኩም ገለ ሰንሲቲቭ ስለ ዝኾነ ድማ ኣሉታዊ ግብረ መልሲ ተዋሂብዋ ኣነ ግን ቅቡል ኮይኑ ይረኸብኮን As if she'd stumbled upon an oasis in the desert. Her commentary only escalated as she explored further, marveling at the availability of soft drinks, alcohol, and even a frozen food section. Now, unsurprisingly, her astonishment did not sit well with many on social media. Critics quickly pointed out the disdain in her surprise, questioning why Haddish appeared to be under the impression that Africa is So እንታይ ማለት እዩ ቴፈን ሓድሽ ኣፍሪካ ይትፈልጦ ነራ ግን በቲ ዝረኣየቶ ኣድኒቃ ፅቡቅ ከም ዝኾነ ኣፍሪካ ገሊፃ ብዘይገድስ ቀልጢፋ ዲያ ፈሊጣቶ ደምግያ ግን እንታይ እዩ ነቲ ናታ ኢንቴንሽን ዘይኮነ ገምጢልካ ምርኣይ ስለ ዘሎ ኣብዚ እዋን እዚ ብዙሕ ኮንትሮቨርሲ ብዙሕ ክትዕን ሕማቕ ፀለመን ወሪድዋ ኣሎ ግን ኣነ ክሪኦ ከለኹ ከም ኤርትራዊ ኣብ ኣሜሪካ ተወሊዳ ዓብየት ድኻያ ነራ ብዛዕባ ኣፍሪካ ይትፈልጥና ነራ ባዕላ ፅዒራ ላዕሊ ድበፅሐት እያ ስለዚ ንኣፍሪካ እውን ብዙሕ ኣይዞረት ነራ ወላ ብዛዕባ ኤርትራ ከይዳ ብዝኸደትሉ ንኤርትራ ብዙሕ ሕማቕ ስእሊ ከም ዝነበራ ዝነበሩዋ ከም ዝብልዋ ዝነበሩን ኤርትራ ከይዳ ምስ ረኣየቶ ድማ ብዙሕ ፅቡቅ ከም ዝረኣየትን እወ ፀገማት ከም ዘሎ ገለገለ ግን ሃገር ግን ብዓቕማ ትግስግስ ዘላ ሃገር ምዃና ያው ተዛሪባ ግን መዓት ሽዑውን ፀርፍን ገለመለን የጋጥማ ነይሩ ግን I think she's doing what's right ፅቡቅ ኮይኑ ዝተሰማዓ እያ ትገብር ዘላ ኣብዚኣ እስከ ሓንቲ ንግረ መንገዲ ከይሓለፍኩ ከለኹ ቴፈን ሓድሽ ዓባይ ሴሌብሪቲ ናይ ኣሜሪካ ኮሜድያን እያ ሆሊውድ ኣክትረስ ድማ እያ ስለዚ ቢግ ሪስፔክት ኣለዋ ባንዴራ ኤርትራ ሒዛ ኣብቲ ናታ ግራሚዲ ኢቨንት ክመፅእ ከሎ ናይ ኤርትራ ባንዴራ ከተሪ ስኽፍ ዘይበለት እውን እያ ኣብ ኢትዮጵያ እንታይ ኣጋጢሙ ለስኬ ሓይሊ ኤሌክትሪክ ናይ ኢትዮጵያ እቲ ኢትዮጵያን ኤሌክትሪክ ዩቲሊቲ ዝበሃል 64 ሚልዮን ብር ክሳራ ከም ዘጋጠሞ ገሊፁ ነይሩ ብምንታይ እስኪ ብስርቂ ናይ ኢንፍራስትራክቸር
ነቲ ገመድን ነቲ ናይ ኤሌክትሪክ ገመድ እዩ ዝርግሐ ንዑ ስለ ዝሰርቅዎ ዘለው ናይ 64 ሚሊዮን ብር ክሳራ ኣጋጢሞ ከም ዘሎ ስርቅሲ ኣብ ኩሉ ከም ዘሎ ኤሌክትሪክ ዝኣክልሲ ካብ ከተማ ንከተማ ዝኸይድ ብፅርግያ ዝኸይድ ዘሎ ካትራመ ምሻሎ ኣብ ፀጥፎት ከም ከለካ ሓፂን ዝግበር ንሱ ከም ዝስረቕ ኣብ ከምኡ ብዙሕ ነገር ከም ዝስረቕ ኣብ ሳውት ኣፍሪካ እውን ከምኡ እዩ ኣሚን ኣብ ኤርትራ ከለካሲ who can think about this ኣነ ብኤርትራ ከለኹሲ ሰብ ኣብ ጎደና ናይ ኤሌክትሪክ ገመድ ወይ እውን ናይ ካልእ ክሰርቕ ይሓስቦ ኢለ ይፈልጥን እየ ማለት ኣብቲ ግዜ ናተይ ስርቂ እውን ኣዝዩ ነውርን ሕማቕን ነይሩ ሕጂ እውን ከምኡ እዩ ብሓፈሻ እቲ ስርቂ ኣብ በዓል ኢትዮጵያ ዘሎ ደረጃ መጠኑ ዝሓለፈ ምዃኑ ዝሓለፈ ናይ ቡምባ ኤሌክትሪክ ገለመላ ኣብ ትግራይ ሓደ ፕሮጀክት ቡምባ ክእትውሎም ኢሎም ስሓቦም ነቲ ናይ ቡምባ ነገራት ሰሪቆሞ ከም ዝኸዱ ዝገልጽ ሓበሬታ ካልእ ምናልባት ንእሽተይ ሓበሬታ ብዚያ ክውስኸል ጀነራል አልቡርሃን ንፕሬዚዳንት ኢሳያስ አፈወርቂ ናብ ፖርት ሱዳን ክበጽሕ ዕድመ ከም ዘቕረበሉ ተገሊጹ ኣቦ ወንበር ቤት ምክሪ ሱዳንን ላዕለዋይ ኣዛዚ ሰራዊትን ጀነራል ዓብዱልፈታህ አልቡርሃን ንፕሬዚዳንት ኤርትራ ኢሳያስ አፈወርቂ ናብ ፖርት ሱዳን ክበጽሕ ወግዓዊ ዕድመ ከም ዘቕረበሉ እዩ ተገሊጹ እቲ ጀነራል ብጀካ ንፕሬዚዳንት እዚያ ዘረባ እዚያ ቀንያ እንድያ ዘላ ንፕሬዚደንት ኢሳያስ በቲ ናይ ኤርትራ ሰራዊት መራኸቢ ሒዙ ምስከደ ዘጋጠመ ኩነታት ነይሩ ቅድሚ ሒደ ሰዓታት ግን እቲ አልቡርሃን ዝበሃል ሰራዊቱ ከመርቕ ኣብ ዝፈተነሉ ብድሮን ምስክላ ከም ዝደሓነ መጥቃዕቲ ናይ ድሮን ከም ዝተገበረሉ ዝገልጽ ሓበሬታ ወፂኡ ኣሎ very shocking ኣብ ኢትዮጵያ ኣብ ሱዳን ዝግበር ዘሎ ኩነታት ኤርትራ ግን ነቲ ኩነታት ብዛዕባ ሱዳን ከም ዝዶ ኣምባሳደር ሰዊጋር ገለ ዝበሃል ዝነበረ ኮምፕሊት ሓሶት ምዃና መራኽባ ናብ ሱዳን ብምኻድ ኣብ ጎን ህዝቢ ሱዳንን መንግስቲ ሱዳንን ከም ዘላ ኣፍሊጣ ሕጂ ናብ ኔክስት ስቶሪ ናትና ክንሓልፍ ይካለሎ ይሕለሎ ቅድማ ግና ወዲዱ ዋርሳን ዘላቱ So another video here on the Cycling Dane Extra channel, and today we're looking at a very interesting beast, not just because of the course 2024 edition we So ቀዳም ዝካየድ ናይ ፅርግያ ውድድር ዓቐበታት ዝበዝሖ ስቴጅስ ቢንያም ንሃገሩ ወኪሉ ክሳተፍ ምዃኑን ድሮ ገለ ካብቶም ክዕወት ይኽእል እዩ ዝብል ግምት ከም ዝተዋህበ እውን ዝገልጽ ሓበሬታ ረኺበ ነይረ እዚ ናይ ፅርግያ ሮድ ሬስ ዝበሃል ዘሎ ንቀዳም ዝግበር 3 ወርሒ 8 ዝካየድ ውድድር ቢንያም በይኑ ክሳተፍ እንተኾነ ብዙሓት ጋንታታት ብዙሓት ሰባት እውን ክህልው ስለ ዝኾኑ ብዙሕ ዓቐበታት ድማ ስለ ዘለዎ እንተደይ ሃዲሞም ክዕወት ከም ዝኽእል ዝገልጽ ሓበሬታ ኣብዚ ገሊፆም ነይሮም እስከ ሓንቲ ብዚያ the action on the road, and perhaps we might even see some of the favorites rely on trade teammates from other nations working on behalf of them, as we've seen in the past. But before we start, make sure to hit the like button if you have already subscribed. I'm in the Tour de France rest day recovery. First on our list is friend of the channel, Biniam Girmay, who appeared last time in the Tour de France rest day recovery interview and has done very well in the 2024 season, notably at the Tour de France, where he won 3 stages and that green jersey, which was an absolutely incredible feat by the Air Train to do it. Biniam Girmay has showed he is very good on the cobbled terrain as well, a former winner of Gent Wevelgem and been up there in E3. So Bini ኣብዚ ጉዳይ እዚ ሓደ ካብቶም ክዕወቱ ዝኽእሉ ምክንያቱ እቲ ናይ ጉያ ቦታ ዓቐበታት ዝበፅሖ ዓይነት ግን ተሪር ዓቐበት ካብ ዘይኮነ ስለ ዝኾነ ቢንያም ድማ ናይ ምድያብ ዓቕሚ ስለ ዘለዎ ምስ ካልኦት ክለባት ተፀጊዑ ድዩ ሃገራውያን ጋንታታት ማለት እዩ ምሳተን ተፀጊዑ ድዩ ምስ ካልኦት ኮይኑ ከይዱ ምናልባት ኣብዚያ ኩነታት እዚያ ክዕወት ይኽእል ይኸውን እዩ ዝብል ግምት ድሮ ክወፅእ ጀሚሩ ኣሎ ስለዚ ማለት እቲ ናይ ሓደ መዓልቲ ውድድር ስለ ዝኾነ እቶም ሃዲሞም ብዙሓት ሃዲሞም ክፍትኑ እዮም ዝፍሉጥ ነገር እዩ ስለዚ ከምኡ ስለ ዘሎ እቲ ውድድር ከቢድ እዩ እንተኾነ ቢኒ ከም ገለ ኢሉ ናይ ባንች ስፕሪንት እንተጋጢሙ ቢንያም ዕድል ከም ዘለዎ ዝነገር ዘሎ ጎኒ ጎኒ ካብዚ ስፖርት ከይወፃና ተስፋልደት መብራህቱ ቶፖ ማለት እዩ ኣብ ትዊተር ፖስት ዝገብሮ ዘሎ ናይ ብሓቂ ክብሪ ዝግብኦ እዩ ምክንያቱ ሓበሬታ እዋናዊ ሓበሬታ ዝበና ዘሎ ስለ ዝኾነ ሓደ ካብቶም ዝህቡ ዘለዎ እዩ ንኣብነት ኣትሌቲክስ ናይ 5000 ኣሮን ከምኡውን ዳዊት 7 ወርሒ 8 ክወዳደሩ ምዃኖም ሰዓት 11 ክጅምር ምዃኑ ዝገልጽ ዘሎ ከምኡ ድማ ናይ ኣትሌቲክስ ናይ 10000 ኪሎ ሜትር ዝፃወቱ ራሄል ማለት እዩ ሰዓት 39 ወርሒ 8 ክትገብር ምዃና ውድድር ናታ ኣትሌቲክስ ሜን ማራቶን ድማ ክብሮምን ሳምሶምን ከምኡ ድማ ሄኖክ ሰዓት 9
ዕለት 10 ኦገስት ማለት እዩ ወይ ከዓ ነሓሰ ክኸውን እዩ ከምኡ ድማ ኣብቲ ናይ ካልእ መፂና ድማ ስዊሚንግ ናይ 50 ሜትሮ ፍሪስታይል ኣሮን ዝበሃል ኤርትራዊ ንሱ ድሮ ትሬኒንግ ጀሚሩ ከም ዘሎ ትሬኒንግ ወዲኡ ከም ዘሎን እቲ ውድድር ናቱ ድማ ፅባሕ ክኸውን ከም ዝኽእል እዩ ዝነግር ዘሎ ካብ 12 ክሳብ 13 ካብ ፋዱስ ዝጅምር ማለት እዩ ከምኡ ድማ ኣትሌቲክስ ናይ 10,000 ሜትሮ ማለት እዩ መርሃዊ ዕለት 2 ወርሒ 8 ውድድር ሰዓት 10:20 ፋይናል ምዃኑ እዚ ይነግር ኣሎ ስዊሚንግ ናይ 50 ሜትሮ ክርስቲና ተሳተፈ ይመስለኒ እዚ ያ ዕለት 3 ወርሒ 8 ምዃኑ ከምኡ ድማ ሮድ ሳይክሊን ቢንያም ዝሳተፈ ዕለት 3 ልክዕ ናይ ክርስቲናን ናይ ቢንያምን ሓደ እዩ ናይ ቢንያም ግን ሰዓት 12 እዩ ክጅምር ስለዚ ነቲ ውድድር ተወሳኺ ሓበሬታ ኣጋጣሚ ነዛ ቪድዮ ናስክበርኩ ስለ ዝረኣኽቦት ሓበሬታ ብቪድዮ ክቕርበልኩም ኣይከኣልኩን ግን እስከ ነቐፅል ኣብዚ ንስማዕ as well in the past, and his legs should be on fire from the Tour de France as well. And he has of course spent his time between finishing in Nice and getting to Paris, where he's already done the time trial in the Olympics. He spent most of his time doing the post Tour de France criteriums around Benelux, even winning some of them of these orchestrated races. But so ቢኒ ኣብ መንጎ እቲ ናይ ኦሎምፒክ ዝካየደሉ ዘሎ ድማ ኣብቲ ክሪቴሪየም ዝተባሃሉ ናይ ቱር ዲ ፍራንስ ዝተፈላለዩ ውድድራት ናይ ሓደ መዓልቲ ውድድራት እናተሳተፈ በብሓደ ይቐትለን ከም ዘሎን ይዕወተለን ከም ዘሎን ድሮ ሞራሉን ፍናኑን ብቅዓቱን ናይ ሃንደበት ከም ዘይኮነ እቲ ብቅዓት ከም ዘሎን ሬዲነስ ከም ዘሎን ኣክሽን ድማ እቲ ሞቲቬሽን ናቱ ድማ ሰማይ ደይቡ ከም ዘሎን ስለዚ ኤርትራውያን ስፖርተኛታት ናይ ብሓቂ ብሉፅ ዝኾነ ኣርኣያ ረኺቦም ዘለዉ ግዜ ኢና ንርኢ ዘለና በዚ መንገዲ ተቐፂሉ ድማ ኣብ ዝመፅእ ዘሎ ዓመታት ሃገራዊት ጋንታ ኤርትራ ብፍላይ ሃገራዊት ጋንታ ብሽክሌታ ብዙሕ ዓወታት ክትሓፍዝ ከም ዝኾነት እዚ ቢንያም ዝገበሩ ዘሎ ድማ ብዙሕ ነጥብታት ናብቲ UCI ስለ ዘምፃላ ዘሎ ሃገራዊት ጋንታ ኤርትራ ኣብ ብዙሕ ውድድራት ንክትሳተፍ ዕድል ክትረክብ እያ እዚ ግን ክበሃል ከሎ ሃገራዊት ጋንታ ብዙሕ ባጀት እያ ትሓትት እዚ ኸ ትፈልጡ ኣለኩም ነፍሲ ወከፍ ክለብ መዓት ባጀት እዩ ዝሓትት ኤርትራ ድማ ድሩት ገንዘብ ዘለዎ እዩ ነቲ ገንዘብ ንኣብነት ኣብ ዝሓለፈ ናይ ኩዕሶ እግሪ ክለብ ናብ ገለ ከይትኸይድ ኣይከኣለን ሲምፕሊ ብዓይኒ ቁጠባት ሪኢኻ መንግስቲ ኤርትራ ካበይ ምፅኡ ክኸፍሎ ነቲ ናይ 30 40 50 ሰባት ዝሓዘት ስታፍ ኣብ ሓደ ሆቴል ምስ ሴኩሪቲ ናቱ ምስ ገለመለ ማለቱ ክንደይ መዓልታት ቀሊል ኣይኮነን ፍላይት ናቱ ገለመለ ብኣማይት ኣሽሓት ዝትመን ገንዘብ ምዃኑ ክትፈልጡ ኣለኩም ሲምፕሊ መንግስቲ ዘለዎ ኣብዚ እዋን እዚ ነቲ ዘለዎ ገንዘብ ኣብ ኤሌክትሪክ ዶ ወላ ኣብ ፅርግያ ዶ ወላ ኣብ ካልእ ከጥፎ ዳይ ዝመርፅ ዝኸውን እምበር ኣብ ከምዚታት ከጥፎ ቀሊል ከም ዘይኮነ ስለዚ ኣብ ደገ ዘሎ ሕብረተሰብ ኣስተዋፅኦ ናቱ ዓብ ክኸውን ከም ዝኽእል ኣብዚ ኦርጋናይዝ ብዝኾነ መንገዲ ገለ ነገር ክግበር ተኽኢሉ ሓደ ዓቢ ሓገዝ ክግበር ከም ምተኻለ ዝብል እምነት ኣለና ኣነ ብርግፅ ክግበር እውን ይኽእል እዩ As we know, Binyam Girmay is an extremely proud Eritrean and knows exactly what a figure he is for the nation and is very proud to be representing his nation as the only Eritrean rider, unfortunately, in the road race. So it'll be a bit hard for him to get the fees and he will have to rely a bit. So Bini, ናይ ብሓቂ ፅቡቕ መዓልቲ ክኾነሉ ንምነ ኩላኻትኩም ድማ ደገፍኩም ኣይተውሕዱ እቶም ሕማቕ ብዛዕባ ቢኒ ይኹም ብዛዕባ ካልኦት ዝዛረቡ ድማ ኣቓልቦ ይትሃብዎም ስራሕ ይንዓታቶም ሕማቕ ክገብሩ ኣቓልቦ ይንሃቦም ናብቲ ፅቡቕ ናይ ኤርትራ ጥራይ ነተኩር ብዙሕ ፅቡቕ ክህልወና እዩ ነቲ ፅቡቕና ከነንፀባርቕ ትኽኢልና ስልችዎም ክገድፍዎ እዮም ላይክ ግበሩ ሰፖርት ግበሩ ናትኩም ኮሜንት ግበሩ ናይ ሎም ኣርእስቲ ኣብዚ ኩዴ ብዛ ጥዕምቲ ደርፊ ናይ በረኸት መንግስቲ ኣብ እስከ ክገድፈኩም ኣብ በረኸት መንግስቲ ኣብ ቻነሉ ወሪዳ ከም ዘላ ሓቢሮምኒ ኣነ ግን ኣብ ሶሻል ሚድያ ረኺበ እያ ኣይሆብ ነዚያ ሰሚዕኩም ኣብ ናቱ ኸይድኩም ላይክ ክትገብሩሉ ዋርሳይ ከዓ ዋርሳይ ናይ ባሕቂ ከመይ ነይሩ ህጁም ወጋሕታ ቀያይትካ ክብል ትፋቱታ ከመይ ነይሩ ህጁም ፀሓይ በርቂ ረፍረፍካዮ ርእሳታት ትፃዕቂ ይከኣል እንደሰማዓል ከመርቂ በዓል ፋርመሽድን ዋርሳይ ናይ ባሕቂ يتعالى اللي يحلله جنة جنة والده وعصاين سلاسل عيده يتعالى انت يحلله جنة جنة والده وعصاين سلاسل عيده كمان يروح جمرة فكتني مستحر وسخ قالوا نخلي كمان يروح جمرة كمان